ከም ስነ ጥበበኛ መጠን ኣብ ሙዚቃ ከይተረፈ፣ ኣብ ድራማ ከይተረፈ፣ ኣብ ሙዚቃዊ ድራማ ከይተረፈ ብዙሕ ኣበርክቶ ዝገበረ ስነ ጥበበኛ እዩ። ነቲ ስነ ጥበባዊ ብቕዓት ወይ ንሓደ ግጥሚ ግጥሚ ከብሎ ዝኽእል ነገራት ይፈልጦ እዩ። እዋ። ኩሎም ነቶም ስውያ ንግግራት ኣብ ግጥሚ ዘለዉ፣ ነቶም ኩሎም ሓይልታት፣ ሓይሊ ትዕዝብቲ፣ ሓይሊ ስምዒት፣ ሓይሊ ሓሳባት፣ ኩሎም እዚኦም ሰልየ ይፈልጦም እዩ። ነቶም ስውያ ንግግራት ብሲምቦል ከመይ ትጻወት፣ ብኣይሮኒ ከመይ ትጻወት፣ ብፓራዶክስ ከመይ ትጻወት፣ በቶም ቃላት ከመይ ትጻወት፣ ብጽንጽዋይ ከመይ ትጻወት፣ ብሕንቅል ሕንቅሊተይ ከመይ ትጻወት ሲ ጽቡቅ ገይሩ ይፈልጦም እዩ። ዝያዳ ኩሉ ከዓ ዋላ ኣብ መኸተ ከም ዝረኣናዮ ናይ ነቲ ባህሊ እውን ይፈልጦ እዩ ሰልየ። ሓደ ዓቢ መርኣያ እዩ ንዓይ። ማለት ኣያና እዩ፣ ኣቦና እዩ፣ ኣብ ታሪኽ፣ ኣብ ኩሉ ነገር ሲ ከምዚ መራሒ እዩ ነው። ሕጂ ሓንቲ መንእሰይ ከምጻልኩም፣ መልክዕ መድረኻት መመረቕታ መጽሓፍቲ ናይ ዓድና እናኾነት እያ ትኸይድ ዘላ። ገጻ ርግጸኛ እየ ኣይክሕድሰኩም እዩ። ኣብ ጋዜጣ ሓዳስ ኤርትራን ሻዕብያ.orgን፣ ሓያሎ ዓንቀጻት ኣበርኪታ እያ። ናይ ደርፊ ግጥምታት ብምድራስ ድማ ንኸም በዓል ፍሒራ፣ ወዲ ዘማች ሜሮን ዝኣመሰሉ ደረፍቲ፣ ናይ ደርፊ ግጥምታት ኣበርኪታ ኣላ። ምስ ምስትምቓርን ምግምጋምን መጽሓፍቲ ድማ፣ ከም በዓል ፈንቅል፣ እኩብ ግጥምታት ድሕሪ ዝናብ፣ ግፍዒ ዑና በሲግደራ፣ ታሪኽ ህይወት ድምፃዊ የማነ ገብረ ሚካኤል ባርያ ንባባ ኣካፊላ። ተመስጣ ኣብ መጽሓፍ ሕሩይ ግጥምታት ኣይሞቶን መርሃዊ ከተካፍለና ድማ ናብ መድረኽ ክዕድማ እየ። እዛ መንእሰይ እዚኣ ሜሪ። ሰላም፣ ከመይ ኣምሲና? ሕጂ ዘቕርቦ ምስትምቓር መጽሓፍ ኣይሞተን መርሃዊ እዩ። መጽሓፍ እኩብ ግጥምታት ቃልስን መኸተን ኣይሞተን መርሃዊ ቅድሚ ኩላትኩም ምባል ድፍረት ከይኮነኒ፣ ቅድሚ ብዙሓት ካባኹም ደጋጊመ ክነባ ዘመስግነሉ ዕድል ስለ ዝተዋህበኒ ደጋጊመ ነቢበያ እየ። ክንዮቲ ቁጡብ ከም መቕድማ መልክዕ መቕድም የማልእ ብዝበልክዎ ተነቢሩ ዘሎ ጽሑፈይ ኣብዚ ዕለት ኣብዚ መድረኽ ቆይመ ኣስተምቅሮተይ ከካፍል ከም ዝኾንኩ ይፈልጥ ብምንባረይ ጥራይ ግን ኣይኮነን። ዕዮታት ስነ ግጥሚ ብባህሪኡ ደጋጊምካ ከተንብቦ ስለ ዝጠልብ እምበር። ድሕሪ እዚ ሓንጢጥዮ ናብ ዘለኹ ምስትምቓረይ ወይ ጦብላሕታይ ቅድሚ ምእታወይ ግን ሓቢርኩም ንኽትስዕቡኒ ንኽሕግዝ ነዘን ዝስዕባ ደቓይቕ ዝነበልኩም ምስትምቓረይ ናብ ቃና ወይ ቶን እቲ ስነ ግጥማዊ ዕዮታትን ኣጠማምታ ወይ ፐርስፐክቲቭ እቲ ገጣምን ሚዛነይ ዝያዳ ኣዝቢለ ዘቕርቦ ዘለኹ ምዃነይ ክነጽረልኩም ይደሊ። ኣብዛ መጽሓፍ ቀዲመ ዘስተባሃልክዎ ዳርጋ ዝበዝሐ ካብ ትሕዞታታ ብፍላይ እኳ እቲ ሕደማታታ ንዓይ ሓድሽ ዘይምንባሩ እዩ። ንዓኹም ከም ዘይሕድሰኩም እውን ከምዚ ክንሪኦ ዝጸናሕና ኣዝየ ርግጸኛ እየ። ከም ሓድሽ ዝገብሮ ካብ ማሚቑሉ ዝነበረ ኣብ ከከም እዋኑ ብጽቡቕ ዝተደርሰሉ ዜማታት፣ ስርርዕ ሙዚቃ፣ ድምፅን ኣቕርቦትን ደረፍቱ ወዘተ ተነጺሉ ከምቲ ብኹሉ እዚ ተሓቒፉ እንከሎ ዝነበሮ ሙቐት ገዛእ ርእሱ ከምውቕን ትርጉም ክፈጥርን ዝኽእል እንተኾይኑ በቲ ፈጣሪኡ ብትብዓት ንኽፍተን ተፈልዩ ገጻቱ ሒዙ ምቕማጡ እዩ። እዚ ድማ ቅድሚ ካልእ ፍርሒ እዩ ፈጢሩለይ። ንበይኑ ደው ኢሉ ተነቢቡ ትርጉም ዝፈጥር ክኸውንን ከም ደርፊ ዝነበሮ ተፈታውነትን ክዕቅብ ይኽእል ድዩ ደኣ ዝብል ፍርሒ። ስነ ጽሑፋዊ ውሕልና ዕዮታ ሰለሞን ንምስትምቓር ሓዳስ ስለ ዝኾንኩ ግን ኣይኮነን። ከም ምሁብ ክውሰድ ዝኽእል ነገር ብዘይ ምዃኑ እየ። ሕደማ ድሕሪ ሕደማ ኣብ መንጎ መንጎ ድማ ብግጥምን እናተበረኹ ንባበይ ምስ ቀጸልኩ ግን ፍርሐይ በብቑሩብ ክቕንጠጥ ተፈሊጡኒ። ዜማ ዝሰተሮ ክንዲ ተሃጓፋይ ኣይገጠመንን። ኦይ፣ ኣብ ዜማታት ተሓቢኡ እምበኣር እዩ ኣታልል ጸኒሑና ዘብል እውን ኣይገጠመንን። ሕደማታቱ ማዕረ ግጥምታቱ ነቢበዮ እውን ኣይጎደለንን። ብትርጓመይ ወይ ምስትምቓረይ እዚ ወይ ከምዚ ክብል እዩ ተጻሒፉ ንዝብሎ እናበለ እዩ ጸኒሑኒ። ሽዑ ሓሲበ፣ ዘየምቲ ሕደማታቱ ዜማ ስለ ዝገብርሉ እዩ እኮ ዝኸውን ኢለ። ጸኒሐ ግን ንዘይትብረ ብህሎቲ ሰለሙን እውን ከም ደራኺኡ ኣብ መጽሓፉ ኣመስጊንዎ ዘሎ፣ ኣነ ድማ ወትሩ ብሓያል ጥበባዊ ምስትምቓሩን ሞያዊ ኣበርክትኡን ብረዚን ኣኽብሮት ዝጥምቶ ገዲም ጥበበኛና ተስፋይ መሓሪ ፍሒራ ዘኪረስ ተገኒሐ። ብሞያዊ ተምሳጥ ተመሊኡ፣ ሰሎሞን ኣብ ዜማ ዝሰርሖ ሕደማ እኳ ልክዕ እዩ፣ ዕቅንን መሳኒት እቲ ዜማን ብዝብል ኣባህላ ክገልጾ ተራእዩንስ፣ ዝቐደመ ግምታዊ ሓሳበይ ሃደሽ ኢሉኒ። ፍሒራ ዝበሎ፣ ኪንዮ ከም ገለጻ ኣድናቖት፣ ሰሎሞን ኣብ ልዕሊ ዜማ እውን ዝደርስ ሓዳሚ ምዃኑ ከም ጭብጢ ስለ ዝወሰድክዎ እዩ ግን። ሕጂ ናብ ቃና ግጥምታቱን ናብ ኣጠማምትኡን ንኺድ። ብቃና እየ ክጅምር። ዓብላሊ ቃና እዚ ዕዮታት ውልውል ዘይብሉን ኣመና ትስፉውን ኮይነ እየ ረኺበዮ። ኣመና። ንኣብነት፣ ኣብተን ኣብ ቅድሚት እንረኽበን ቅድሚ ናጽነት ዝተደርሳ ሕደማታት፣ ነቶም መጋድልቱ ብቓለ ኣጋንኖ ክእለቶም ዓቢ ምዃኑን እናነገረ በቲ ሓደ፣ ክሳብ ሽዑ ንዝኸፈልዎን ጌና ክኸፍልዎ ዝጽበዮም ዝነበረ ናይ መወዳእታ ናይ ጥምጥም ዋጋን ኣፍልጦን እናሃበ ድማ በቲ ካልእ፣ ስዒርና ኢና፣ መጺና ንበሎም ክብሎም፣ ነቲ ነጻነቱ ክብሰር ሃንቀው ዝብል ዝነበረ ህዝቢ ድማ፣ ገዛና ክሕደስ፣ ጠስምን ጸባን ከም ማይ ክፈስስ እዩ፣ ሓረስታይ፣ ዛላኻ ኣደላድል ክብሎም እዩ ዝጸንሓና። እቲ ኣመና ዘበለኒ ግን፣ 1986 ምስ 1991 ክንዲ ርሕቀት ክልተ ከጣቕዓ ዝበላ ኣእዳው ምቅርራቡ ኣይኮነን። እቲ እዋን ቅርበት ናጽነት ንተቓለስቲ ኣመና ግሁድ ዝነበረሉ እዋን ብምዃኑ። ኣመና ውልውል ዘይብሉን ኣመና ትስፉው ቃናን ዘብለንስ ድሕሪ ናጽነት ዝደረሶ ሕደማታት እዩ። ንኣብነት፣ ኣብ ክኸውን እዩ፣ ደቂ ላምና፣ ማይ ጨበአን ከጥልል ገደና፣ ኣጅቦአን መለመጺ ኳና። ኣብ ሰጊረዮ፣ በጺሐ ኣብ ኣማነ ሰናይ፣ ነጒዱ ሰማይ፣ ነጒዱ ባሕሪ፣ ሽሻይ ክዛሪ። ኣብ ዋዜማ፣ በጺሕና ኢና ዋዜማ፣ ንሎም ዘበን እምበር ንዓመታ ሸዊት ለምለም። ኣብ ንኺድ፣ ንኺድ፣ ንኺድ ጥራሕ፣ ብርሃን እዩ ቅድሜና። ኣብ ጽጋብና የኽእለና እምበር፣ ብስራት ጀሚሩ ወፍሪ ዓዲ፣ ንዕጽምቲ ዘስብሕ ዛራ ዓስቢ፣ ክመልእዩ ማዕከን ስገም ደምሃይ፣ ጽጋብ ጥራይ ይኹን ተኻእላይ፣ ወዘተን ኣብ ዝርግሐ ብዙሓት ዓመታት እናበለ፣ ነቲ ብርሃን ዝብሎ ቅልቅል ኢልካ ትሪኦ፣ ስጉም ኢልካ ትበጽሖ፣ ነቲ ሽሻይ ዝብሎ ኢድካ ስድድ ኣቢልካ፣ እንተነውሐ ምጥጥ ኣቢልካ ትሕዞን ትቋደሶን፣ ከምስሎን ብርሑቑ እምብዛ ከቕርቦን ይጸንሓና። ሽዑ ከምዚ ከማይ እንተኾይንኩምሲ፣ ሓደ ሓሳብ ምጽእ ይብለካ። እዚ ገጣሚ ግን ይቕይዕ ድዩ ዘሎ? የላግጸልና ድዩ ዘሎ? ከም ህዝቢ ዘዝተወለድና ኩለንትናና ኣብ እንህበሉ ዝሓትት መድረኽ፣ ሕብረ ብዙሕ ቃልሲ፣ ቃልስን ድሕረ ቃልስን ዘሎናን ይጽናሕሲ፣ ምኽኣል ከይንስእኖ ዘሰክፍ ምሽው፣ ንቡር ናብራ ክንነብር፣ ንውልቃዊ ኩሉ መልክዓዊ ዕቤትና ክንዓዪ፣ ንሱ መንኮርኮር ጌርና ንሃገርና ሒዝናያ ክንዓርግ፣ ጻማና ረኺብናን ጻማና ጌርናያን ክንፍሳህ፣ ጌና ዘይከኣልናን ካብዚ ምሕድግ ኣብ ዝበለ ኩነትን ኣብ ዘለናዮ ኩንነት እናዘኻኸረና ንነብር ምህላውና ብቐልቡ ድዩ ዝብለና ዘሎ ዝብል ሓሳብ፣ እዚ ንሓልፎ ዘለና ኣይረኣዮን ደኣ ደይ ከይህሉ ዝብል ሕቶ ከኣ ምስኡ እዩ። ግን እዚ ገጣሚ ብቐልቡ እዩ፣ እንተዘይከውን በቲ ውልውል ዘይብሉን ትስፉውን ቃና ገይሩ ክኸውን እዩ። ከመይ ከ ዘይከውን? ግድን እዩ ክኸውን እናበለ ክምጉተሉ ፈጺሙ ኣይምተብዐን። ንሓልፎ ዘለና ድማ ይረኣዮ እዩ። ምኽንያቱ ከም ኣብነት ኣብ ጣዕሞ ትብል ግጥሙ፣ ቅድም ኢሉ ግርማይ ከንብባ ዝጸንሐ፣ ብውክልና ዛንታ ክልተ ሰብ ሓዳር ምስ ልቢ ብዙሓት ብስኒት ከድህብ ዝኽእል መልክዕ፣ ማይ ብጎረሮና ክወርድ እናተራእየ ብጥልቁዕ ከብድና ኩሉ ንጸውርን ንሓልፍን ከም ዘሎና ይነግረና። መሬት እናጓሃረ እንከሎ ፍሽኽ ምባል መሊኽና፣ ከምቲ ኣብ ከሓሲ ዝብሎ እውን ምልኣኽሲ ለኣኽና፣ ኣብ ልግዐ ፈለማ ግን ከሓስና እናበልና ንጓዓዝ ምህላውና እውን ይውስኸና። እዚ ገጣሚ ግን ንምንታይ እዩ ቃንኡ ክንድዚ ዘይተዋላዋለን ትስፉውን ኮይኑ? ንምንታይ እዩ ንኽንድዚ ንውሓት ግዜ ከይለወጦን ከየድከሞን ሒዝዎ ተጓዒዙ? እዚ ዓይነት ስምዒታቱ፣ ነዚ ዕላማ እዚ ዘለዎ እሙንነትን ካበይ ዝነቐለ እዩ? ኣብ ንሕና ሰማዕቲ ወይ ነበብቲ እዚ ዕዮታት እንታይ ከስርጽ፣ እንታይ ከለዓዕል ወይ እንታይ ክሕብረና ስለ ዝደለየኸ ዝብል ኣብ ንባብ ንምስትምቓረይ ከዕሙቕ ዘልዓልክዎ ሕቶታተይ ምላሽ ንምርካብ ድማ እየ። ነታ ካልኣይቲ ኣብ ላዕሊ ዘልዓልክዋ ነጥቢ፣ ማለት ኣጠማምትኡ ወይ ፐርስፐክቲቭ ክፍትሽ ተደሪኸ። ሰለሙን ከም ኩሉ ኤርትራዊ ዜጋ ተቓላሲ ወይ ተጋዳላይ እዩ። ኣብቲ ንእስነት፣ ራእይ፣ ክውንነት ወዘተን ኣካላትን ትንፋስን ኤርትራውያን እውን ንሃገር ገጸ በረከት ዝተዋህበሉ መሪር ቃልሲ ንናጽነት ድማ ዕማሙ ተዋጺኡ መሓውሩ ኣበርኪቱን ጥራይ ዘይኮነስ፣ እቲ ኣብኡ ዝረኣዮ ኩሉ ኣብ ልቡ ዘሕደረሉ ጽልዋን ኣሰርን ዝፈጠሮ ከም ጥበበኛ ክብለላ ኣብ ዝብለሉ ንኤርትራን ጉዳያታን ንመዋእሉ ብኣኣ ንኽርእየንን ብእአን ንኸርእየናን ከይሕለልን ዘጥረየን ኣጠማምታ ዘለዎ ይመስለኒ። እታ ቀዳመይቲ ሓይሊ ህዝቢ፣ ሓይሊ ሓፋሽ ተኣምር እውን ከም ዝፈጥር እያ። እታ ካልኣይቲ ድማ ብርሃንቶም መርሃውቲ ዝብሎም ሰማእቲ ክሳብ ዝመርሓና ምጽማይና ለከንቱ ፈጺሙ ከም ዘይከውን እያ። ነዚ ዘነጽረለይ ድማ ዋላ እኳ ፈጺሙ ዘይብሎ ኣይኹን፣ ምስ ኣብ ብዙሕ ናይ መኸተ ወይ ኲናት ግጥምታትና ተባሂሉ ዝጸንሐና፣ ተጸያትና ክንስዕር ክሳብ ብህይወት እውን እናኽንለኣኽ፣ ኩለንትናዊ መኸተ ክንምክት እናኽንቅሰብን ክንዘኻኸርን ንኣባይ ዘነኣኣሰ፣ ኣብ ገለገለስ ወረ ፈጺሞም ዋላ ከም ዘይኮኑ ዘምስል ገለጻታት ተጠቂሙ ብምንጽጻር ዘይኮነስ፣ ከከም ኣርእስቱ ነቲ ሓይሊ ህዝቢ ዝብሎ ብጥበባዊ ኣጋንንኡ ኣዐርዩ ኣግዚፉን ብኹለንትንኡ ኣተርኒዑን ሃኒጹ፣ ነቲ ህዝቢ ፈተናታቱ ዘሕለፎ ዝፈልጦ ሓያል ሓይሉ እናዘኻኸረ፣ እምንትኡ ኣብኡ እናነጸረ፣ ንሱ ሓንሳብ ናይ ንሱ ንስነት ሒዙ ንሱ ስለ ዝኾነን ብዋጋ ኩለንትንኡ ሓንሳብ ዝኾኖ ስለ ዝዓቀበን ጥራይ፣ ነቲ ተጻይ ወይ እቲ ተጻይ መን እዩ፣ ክንዲ ምንታይ ከዩ ሓይሉ ብዘየገድስ፣ ከይዱ ዝዕንቅፍ እምበር ምብጽሑ ዝዓግት ፈጺሙ ከም ዘይርከብ ክጥምቶን ቀጠምቶን ብተደጋጋሚ ስለ ዝረኸብክዎ እዩ። በቲ ካልኣይ ኣንፊ ድማ፣ እዚ ብርቱዕ እምነቱ ዘንበረሉ ሓያል ህዝቢ፣ ስርናይ ሞባእ እኳ ጸርዩ ዘይጸሪ ከም ዝብሎ፣ ካብኡ ይኹን ካብ ጓንኡ ነቲ ሓያል ሓይሉ ክነኻኽእ ዝፍትን ኣብ ዝረኽበሉ፣ ነገር ስጋ ለበስ ብንውሓትን እዋናት መኸትኡን ቃልሱን ክረዝዝ ኣብ ዝስምዖ፣ ነገር ጉራጉራ ምዃንና ሓደ ብዋጋ ሓደ ክስውድ ኣብ ዝሓስበሉ፣ ወይ በቲ ካልእ ሸነኽ ኣብ ልምዓታዊ ንጥፈታት፣ ኣብ ሓለዋ ሃገር፣ ኣብ ምድላብ ትምህርትን ምዕባይ ተመክሮን ብዘይደክም ወኒ፣ ብንጹህ ሕልናን ሰናይ ኣተናን ናብቲ ንኺድ እናበለ ክንበጽሖ ዝመርሓና እዋን ሽሻይ ተጊሁ ክምርሽ ክኽእል እናኽርከብን ወዘተ፣ እዚ ህዝቢ ንነብሱን ንግብሩን ሓቢርዎ፣ ማለት ምስኡ ኮይኑ በቶም ሰብ ክኸፍሎ ዝኽእል ዝለዓለ ናይ መጨረሻ ዋጋ ዝኸፈሉ ሰማእትን ምኽንያት ሰማእትነቶምን ክንጥምቶን ህያው እኮ እዩ ሃምበል ዝርኢ ዝፈርድ እናበለ ዘጥፋእናዮ ክንዲ ዝረኸብናዮ ወይ ንረኽቦ ምእንቲ ክመጽእ በቶም ብርሃን ቤትና ዝብሎም ሰማእት ክንምራሕ፣ ክንምራሕ፣ ክንምራሕ ደጋጊሙ ክጽውዕ ጸንሕ። ብኣውርኡ ድማ፣ ይቕሬታ፣ ብኣውርኡ ድማ ከምዚ እናበለ ብጠመትኡ ንጠመተና ናብ ሓደ ዓቢ ኣንፊ የቕንዖ። ነቶም ብዙሕ እዋን ብሳላኹም እናበለ ስብሓቱን ክብሩን ዝገልጸሎም፣ ቀልሱኒ እናበለ ስልጣኖም ዝቕበለሎም፣ ብናፍቖትን ድፍንቕን እናልዓለ ኣብ ዝኽርና ኣለኹም ዝብሎምን ዝብለልናን፣ ነቶም ዘይሞቱ ህያውያን መርሃውትና ቃሎም ዘይነኽብር ረሲኣን ብምዃን ኣይሞትኩምን እናበልና ግና ከይንቐትሎም ካብ ኩሉ ዝረስን ዕማምናን ጾርናን ምዃኑ ኣጥዕዩ ይብለና። ኣብቲ ናይ ቃልስን መኸተን ዛዜ ክዛረብ ምጽንሐይ፣ እዛ መጽሓፍ ካልእ ማሕበራዊ ሸነኻ ዝድህስስ ትሕዝቶ ስለ ዘይብላ ኣይኮንኩን። ነዛ እዋን ናብዚኣ ከተኩር ስለ ዝሓረኹ እየ። ነዚኣተን እውን ክንዲ ተሃነይ ክብለለን ኣብ ዘየፍቅድ ግዜ መድረኽ ኮይነ ይብለለን ስለ ዘለኹ እሞ፣ ንዓኣተን ድማ ኣብ ክንዲ ኣብዚ ዝቓቕረን ብእዋነን ካልእ እዋን ስፍሕ ኣቢለ ክብለለን ንምእንቲ እየ። ንሕጂ ግን ንእሽተይ እዚኣ ክብል። ብፍላይ ብፍላይ እኳ ኣብ ፍቕራዊ ቴማታት ወይለከይ ሰሌ እምበኣር ከኣ ከምዚ ትብል ኢኻ ዘብለኩም ካልእ ገጹ ኩድም ኢሉ ክጸንሓኩም እዩ። ማለትሲ ከምዚ ዘይፍቀር ኣፍቂረ ኣነ ተታሊለ ገለ እንዳበለ ኣብቲ መጽሓፍ ክጸንሓኩም እዩ። ንኽፋነወኩም ነዛ መጽሓፍ ጽብቕቲ መወሰኽታ ነተን ውሑዳት ዘለዋና ብኸምዚ ኣገባብ ዝተሓትማ መጽሓፍ ግጥምታት ኲናት ቃልስን መኸተን እያ። ሰለሙን ድማ ከም ገጣሚ፣ ከም ጥበበኛ ንባዕሉ ዘትረፎ ኣለዎ እንተኾይኑ እኳ እንድዒ ተስፋን ንያትን ዝሕለበልና ዘሎ ሓደ ካብ ኣርካናት ጥበብና እዩ። ስለዚ ድማ ብኸምዚ ሎም ተኣኻኺብናዮ ዘለና ኣዳራሽ መሊእና ብተሳትፎና ጥራይ እኳ ስለ ኣበርክትኡ ከነመስግኖ ምብቃዕና ኣመና ደስ ኢሉኒ ኣሎ። እዛ መጽሓፍ ከነንብባ ጥራይ ዘይኮነስ ክንትንትና፣ ክንዛተየላ፣ ኣጥዒና ክንበሃሃለላን ትሕዝቶታታ ክንምርምርን ክንዲ ምንታይ ንምስጋናና ከም ዘዕብዮ ድማ ሕሹኽ ክብለኩም ይደሊ። ንሰለይ ድማ ብፍሉይ 45 ዓመታት ካብ ህይወትካ ኣብ ሕብረ ብዙሕ ሃገራዊ ኣገልግሎት ዘለኻ ብምዃንካ እንቋዕ ናትና ኾንካ፣ እንቋዕ ነዚ ኣርኣየካ፣ እንቋዕ ሓጎሰካ። 45 ዓመታት ቀሊል ስለ ዘይኮነ እዩ። ኣሚንካ ስለ ዝለኣኽካን ድማ ክብረት የቐንየለይ። ሜሪ መቸስ ርኢኹማ ኢኹም። ኣማዕሪጋትና ዶ? እሞ መመሊሳ ዶ ትበርኸልና? መመሊስኪ በርኺ ሜሪ፣ የቐንየልና። ኣብዛ መጽሓፍሲ ሰሎሙን ድራር ሓንቲ ዝመሰጠትኒ ብኽፉት ልቢ ዘዕልላ ኣላ። ኣብኡ እንታይ ድብል? ኣብ ገጽ 158 ኣላትኩም። ወይ ንጓለይስ ጎቢዛ ኢሉ። ወይ ንጓለይ ጎቢዛ ኢሉ። ድሓር ክልተ መዓልቲ ሓደ መንእሰይ ብመኪና ገይሩ ከዛውራ ብጨረፍታ ርእዮም ኢሉ ማለት እዩ። እሳ እውን ሪኣትኒ እዩ ዝብል ኣብቲ መጽሓፍ። ድሓር ኣይደንጎየትን ግን ሓደ ሙሴ ኤፍሬም ዝበሃል መንእሰይ ንሓዳር ደልየኒ ኣሎ እሞ ጽባሕ ሰንበት ገዛ ስድራ ክሰድድ እዩ፣ ስለዚ ተዳሎ ኢላቶ ንሰሌ። ሰሌ ኸኣ ኖ ኖ፣ ቅድሚ ስድራ ምስዳዱ ኣነ ክረኽቦ ኣለኒ ኢሉ ኣብ ኢምፔርያል ሆቴል ቆጺርዎም ንኽልቲኦም ማለት እዩ። ድሓር እንታይ እዩ ዝብሎ? እዚ ወደይ ጽቡቕ ንጓለይ እንቋዕ ፈተኻለይ። ግንሲ እዛ ጓለይ ሕማም ናይ ስነ ጥበብ ኣለዋ። ሕጂ እቲ ደርፊ፣ እቲ ምድራፍ ስነ ጥበብ ከኣ ለይትን ቀትርን ስራሕ ይብሉን ኢሉ። ለይትን ቀትርን እዩ እቲ ስራሕ። ሕጅስ ምሸት ተጸውዕዋሲ ተፍቅደላ ዶ? ዋእ፣ ባዕለይ ኣብጺሐ መልሳ። ሕራይ ቁጽሪ ሓደ ሓሊፋ ኣላ እዚኣ ማለት እዩ ኢሎም። ካልኣይቲ ኸኣ ወይ ንጓለይ ደራፊት እንድሕር ኮይናሲ ኣብ መድረኽ ደይባ ክትደርፍ እያ። ክትደርፍ እንከላ ገሊኦም ብስምዒት ኣብቲ መድረኽ ደይቦም ክስዕምዋ እዮም። እዚኣ ክትጻወራ ዶ? ዘይእምነት እዩ ደይ ወሳኒ። እተፍቅራ ሰብ እኮ ኣብ ገዛ እውን ገዲፍካ ክትከይድ ከለኻ ብድሕሬኻ እንታይ ትገብር እንታይ ዶ ትፈልጥ ኢኻ? እምነት እዩ ወሳኒ ብል። ክልተ ሓሊፉ። ሓንቲ ግን ኣላ ኢልዎ። ወይ ንጓለይ ደገ ምኻድ ክትፈቱ መዓት እያ። ወጻኢ ክትከይድ እያ ትደሊ። ሕጂ ወጻኢ ክትከይድሲ ተፍቅደላ ዲኻ? እዋእ፣ ኣብዚኣስ በጺሓ ክትምለስ ይፍርመላ። ኖ ኖ፣ እሞ ኣብኡ ተተረፈትከ? ደሓን ደሓን፣ ስለ ተፍቅረኒሲ ኣይተርፍን እያ። ደሓር ሰሌ ኣነ ገሪምኒ ክሳብ ክንደይ ጅግና ሓሙ ኮይኑ ጸኒሑ ማለት እዩ። ጅግና ገጣማይ ጥራይ ኣይኮነን። ደሓር እንታይ ኢልዎ? በል ጽባሕ ሰንበት ስድራኻ ሒዝካ ምጻእ ዝወደይ ኢልዎ። መቸም እዚ ሰብኣይ ጓሉ ከመይ ይሕጎስ ይኸውን እንድዒ። ሽዑኡ እቲ ዝገረመኒ ኸኣ ወይኒ ደርፊ ጀሚራ። ደርፊ ክትጅምር እንከላ ንበዓል ቤታ ዝበቅዕ ግጥሚ ሰሌ ገጢሙ ማለት እዩ። ሓሙኡስ ንሰብኣይ ጓሉ ገጢሙሉ። እንታይ እዩ ዝብል? ንጉስ እምነት ኣምላኽ እዩ ሓርዩለይ፣ ኣምላኽ ንህይወት፣ ኣንታ ንጉስ እምነት፣ እምነት ብእምነት እዩ ነብሲ ፍቑራት በጺሑ ገነት። መንእሰይ ከለኻስ ውዑይ ዕድመ፣ ስነ ጥበብ ወትሩ እናተሓምየ፣ ፈቒድካለይ ተውህቦይ ርኢኻ፣ ንንጉስ እምነት ቀላይ ልቦናኻ። እቲ ሓዳርን ደርፍን ከም ዘሳኒ፣ ጓሳን መሰዓብን ከም ዘይደሊ፣ ኣሚንካ ወ ኣብ ጽላተ ሙሴ ከጽልሉኒ ሰለስተ ስላሴ። ከምቲ ኦሮድዮን መምህር ያሬድ፣ ፍናን ዶ ሃብካኒ ንጉስ እምነት፣ ውሽጣዊ ዓቕመይ ከበራብር፣ ነብሰይ ኣሚነ ንኽሓድር። ደቂ ዓደይ እንታይ በሃልቲ፣ እንትርፎ ሓጎሶም ባህጊ ጻውቲ፣ እንተሰሓቑ ኣብቲ ቅድመይ ሓለውቲ ክብረት እዮም መናእሰይ። ወርቂ ሸኾሮ ጽላል ኢኻ ንህይወት ከም ጽላል ዳዕሮ፣ እዋይ ንጉስ እምነት ብህይወት ከለኹ እምበር ሰፊረ ኣብ ገነት። ምሳኻ ኩርዓት ይርከብ ኣርካነ ዋና፣ ምሳኻ ሩፍታ ይፍጠር በዓል ልቦና፣ ምሳኻ ሽሻይ ይሕፈስ ሕብስተ ማና፣ ምሳኻ መዓር ይፈስስ መዓር ጽጌና በዓል ልቦና። ተስፋ ገብር በዓል ቤታ ንወይኒ ኣብዚ ክትህሉ። እንቋዕ ሓጎሰካ ከምዚ ዓይነት ሓሙስ ስለ ዝረኸብካ ማለት እዩ። ኦኬ። ሕጂ ካልኣይቲ መዘኻኸሪ ደርፍታት ክቕጽል እዩ። ካልኣይ ክፋል ናይ ድሕሪ ናጽነት ማለት እዩ። ምክትታልኩም ክትቅጽሉ ደጊመ ላበወኩም። የቐንየለይ። ኣድሃ ንበር፣ ኣድሃ ንበር፣ ኣድሃ ንበር። ኣብ ጸገማት መሊስካ ትሰሓል። ቀላይ ልቡ ረዚን ክቡር በዓል። ተውለ ክብሉ ዝናኻ ሰሚዐ። ምድርን ባሕርን ምስ ተረጋግአ። ኣብ ጸገማት መሊስካ ትሰሓል። ቀላይ ልቡ ረዚን ክቡር በዓል። ተውለ ክብሉ ዝናኻ ሰሚዐ። ምድርን ባሕርን ምስ ተረጋግአ። ዓዲ ማሕላ፣ ማሕላ እምነት፣ ማሕላ እምነት ኣብ ፈተነ ምረት። ዋ፣ ማሕላና፣ ማሕላና፣ ስጋ ስዋኣት እዩ ዘይብሉ ኪዳን ኣብ ሱር ደምና ኣትዩ። ሰርቢ ሞት ክሰርብ፣ ሰርቢ ሞት ክሰርብ ኣብ መጋር ሃልሃልታ። መስርዕ ንቀዳደም፣ መስርዕ ንቀዳደም ንመስዋእቲ ትርታ። ኢለካ ነይረነስ ወዲ ተምነዎ ዘዘበንካ ኣለዎ ወዲ ተምነዎ ዘዘበንካ ኣለዎ ወዲ ተምነዎ ላሎይ ላላላሎይ ላሌ ላሎይ ላላላሎይ ነተጠሊመ ክብል ሰሚዐ ጭንቃንካ ክብርህ ሕጂ ዶ ሕሸካ ዘበን ባዕሉ ፍርዲ ሂቡካስ ናተይ ኮይኑ። ኣንታ ዓንዲ ማእከል ንኹሉ ቃቤላ ውዕሎኻ እዩ ስንቀይ ዘይነጽፍ ኢላ ግን ኣብዚ ግዜ ምርዓም ምስ ርዒመ ኣለኹ ኣለኹ ንነፍሰይ መሲለ። ኣብ ግዜኻ ብግዜኻ ናብ ዝጽምዶ ፈራዲኻ ዛንታ ጽባሕ ናይ ሎሚ ውዕሎ ኣብ ግዜኡ ሞባትማል ስርናይ ደውዓ ረኣያንዶ ኤሪትራና ሳልኡ ደሚኻ። ውቅያኖስና ክንምርምር ጥልቀቱ ግፍሒ ኣድማስ ክንበጽሖ ደረቱ መሃንድሳት ኣጻድፍ ክጥሕሱ ኣናህብና ከም ዝናብ ክፈሱ ዝናር ንዕጠቕ ናይ ጥበባት ዝናር ብልሒ ብሉን ብዘይ ሓኽሊ ክሳር። ይንቡሕ መረቶም ተዃሉ ኩሉ የርቃ ዘይተዲሉ ኩሉ የቃነ ሳብሪመይ ብወርነኽቲ እንተጸለመ ሽመይ እዛ ዓለም ንሱ እንዲ ትሕጋ ምስላኽ ዛባ ውሪዳ ዕዳጋ ፍትሒ ትብሎ ምጽላም ንጻዕዳ መንካ ዓብሶ ደሃየይ መካትየ ንሪበይ ኣነ ኩሉ እየ ምዛ ጸሓየይ ኩሉ የቃነስ ኩሉ ክሕደቶም እምቢታይ ፈጢሩ ኩሉ የቃነስ በሪኸ ኣኻ ወሐይ ወርቅና መኽኸ ኩሉ የኤረይ ክሕልዋ ኣኽሊ ኣኽሊል ዓወት ዙርያ ከቢብዋ፣ ጸርጊ ራህዋ ባይቶይ ደጒሕዋ። ሕልፍና ፍቕረይ ሰማይ ወደረቱ፣ ሰማይ ወደረቱ፣ ሰማይ ከክዝከር ፍቕረይ መሊሱ ሓያል፣ ኒሐይ መሊሱ ልዓል። እስዕበኪ ኣሰር ኣሰርኪ ዓደይ። ብሌን ዓይኒ ኣልቦ መዘና፣ ፍኖት ህይወት ድሙቕ ብርሃና፣ መንነተይ ነባሪት ሃብቲ፣ ወትሩ ልቢ ከም ሓወልቲ። ዛንታ ሳሕል እኮ ዝክሮ፣ መዳሕንተይ ተቐብሮ። ብሌን ዓይኒ ኣልቦ መዘና፣ ፍኖት ህይወት ድሙቕ ብርሃና፣ መንነተይ ነባሪት ሃብቲ፣ ወትሩ ልቢ ከም ሓወልቲ። ዛንታ ሳሕል እኮ ዝክሮ፣ መዳሕንተይ ተቐብሮ። ኣብ ማህፀን ከለኹ መዳፍዕ ሃመመ፣ ሸቲተየ ባሩድ ምሒር ተጸሚመ። ኣብ ዓረርብ ዓራት እግሪ ኣብ ምትካልና፣ ደብዳብ ርኢናዮ ባሩድ ከም ደበና። ሕጭጭታ ነፈርቲ ቦምብ ምስ ገደፈ፣ ዕሸላት ሓሊፎም ንስክላ ተሪፈ። ዓደይ ክጓዩ ወዝጊዘ፣ ዓደይ እነኹ እኳ ጎቢዘ፣ ዓደይ ክትበጽሕዮ እቲ ማዕዶ፣ ዓደይ ሰሚረልኪ ኣብቲ ጉዕዞ። ፍልጠት ተዓጢቐ በቲ ረቂቕ ሓይሊ፣ ምስጢር ናይዚ ኣድማስ ብዕምቆት ከለሊ፣ ንዕቤትኪ ድቃስ እኳ ኣይደሊ። እቶም ዕሸላት ተፈለዩኒ፣ ኣብ ሕልሚ ለይቲ ይዛረቡኒ፣ ወኻዕኻዕ ንብል ተሓናኒቕና፣ እምባ ዓጋመት እናጠመትና፣ ድሕሪ ትምህርቲ ንወርድ ሩባ፣ ዓደይ ንሰላ ስእሊ ካብ ሑጻ፣ ቀሸም ብጨርቂ እናኣሰርና፣ ካላሽ ንብሎ ኣብቲ መንኩብና። ዓደይ ክጓዩ ወዝጊዘ፣ ዓደይ እነኹ እኳ ጎቢዘ፣ ዓደይ ክትበጽሕዮ እቲ ማዕዶ፣ ዓደይ ሰሚረልኪ ኣብቲ ጉዕዞ። ፍልጠት ተዓጢቐ በቲ ረቂቕ ሓይሊ፣ ምስጢር ናይዚ ኣድማስ ብዕምቆት ከለሊ፣ ንዕቤትኪ ድቃስ እኳ ኣይደሊ። እቶም ዕሸላት ተፈለዩኒ፣ ኣብ ሕልሚ ለይቲ ይዛረቡኒ፣ ወኻዕኻዕ ንብል ተሓናኒቕና፣ እምባ ዓጋመት እናጠመትና፣ ድሕሪ ትምህርቲ ንወርድ ሩባ፣ ዓደይ ንሰላ ስእሊ ካብ ሑጻ፣ ቀሸም ብጨርቂ እናኣሰርና፣ ካላሽ ንብሎ ኣብቲ መንኩብና። ዓደይ ክጓዩ ወዝጊዘ፣ ዓደይ እነኹ እኳ ጎቢዘ፣ ዓደይ ክትበጽሕዮ እቲ ማዕዶ፣ ዓደይ ሰሚረልኪ ኣብቲ ጉዕዞ። ፍልጠት ተዓጢቐ በቲ ረቂቕ ሓይሊ፣ ምስጢር ናይዚ ኣድማስ ብዕምቆት ከለሊ፣ ንዕቤትኪ ድቃስ እኳ ኣይደሊ። ከመይ ኣለና? ሕጂ ኸኣ ክንዝክር ኢና። ኣብ ስነ ጥበብ ኤርትራ ኣበርክቶ ዝገበሩ ሓያሎ ስነ ጥበበኛታት ዘካተተት ሓንቲ ቪድዮ ኢና ክንርኢ። ከዋኽብቲ ጥበብ እያ ትብል። ከዋኽብቲ ጥበብ ንኽብሪ ዝሓለፉ ስነ ጥበበኛታት ዝተገጥመት፣ ስነ ጥበበኛ ኤፍሬም ካሕሳይ ወዲ ኳዳ ኸኣ ዜማ ዝደረሰላ፣ ድምፃዊት ሰምሃር ዮሃንስ ዝደረፈታ እያ። ሰሎምን ድራር ነዞም ሰማእታት ስነ ጥበብ እውን ናቶም ሂቦም ኣሎ። ትቕጽል ቪድዮ ክትከውን እያ። ብድሕሪኡ ምስ ተወሳኺ ስራሓት ደራሲ ሰሎምን ድራርን ስድርኡን ዘላሊ ሓጺር ቪድዮ ክህልወና እዩ። ከዋኽብቲ ጥበብ ናረሓቑ ብዝኸደ ወሲ መሊሶም ይደምቁ። ኣካ ኸዱ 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 ተመሪጾም ብሩር ብርዖም ወርቂ ዝመወጾም ብሩር ብርዖም ወርቂ ዝመወጾም ወርቂ ዝመወጾም። ከዋኽብቲ ጥበብ እናረሓቑ ወናረሓቑ ብዝኸዱ ወሲ መሊሶም ይደምቁ መሊሶም ይደምቁ። ኣካ ኸዱ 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 ተመሪጾም ብብርዖም ወርቂ ዝመወጾም። ኣካ ኸዱ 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 ተመሪጾም ብብርዖም ወርቂ ዝመወጾም። ዶንግ መሓር ምድሪ ተፈሰሰ ነውፁ ኮይኑ እምባ ተፈረሰ። መን ሜዳ ገበሮ ገድሊ ገደል መብራህቲ ጠቢባን ጥበብ እምበር መብራህቲ ጠቢባን ጥበብ እምበር። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውሕ ፈሊጹ? ጥበብ ኮዩ ናይታ ሰባ ነዝጋ ግንባር እምበር ዘይውቅዕ ዝባን። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውሕ ፈሊጹ? ጥበብ ኮዩ ናይታ ሰባ ነዝጋ ግንባር እምበር ዘይወቅዕ ዝባን። ሕማቕ ብዕራይ ከጸግም ጸማዶ፣ ሕማቕ ግራት ከጸግም ዓጸዶ። ኣይ፣ ቃል ጠቢባን ከድሒ ብማዕዶ፣ ተምሳል ሻሞት ይርአ ብግህዶ። ተምሳል ሻሞት ይርአ፣ ተምሳል ሻሞት ይርአ ብግህዶ። ካብ ዝራብዕ ተብተብ ኣንጊሁ ዝህቦ፣ ናይ ተስታየ ሓይሽ ቀትሪ ዝሰሓቦ፣ ምስ ኣለዎ መንበር ዓደቦ ኸበረ፣ ከምኦም የማስሎ ነቲ ዝደሓረ። ከዋኽብቲ ጥበብ ናረሓቑ፣ ብዝኸዱ መሊሶም ይደምቁ፣ ኣካ ኸዱ ኸዱ ተመሪጾም፣ ብሩር ብርዖም ወርቂ ዝመውጹ። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውን ፈሊጡ? ጥበብ ኮዩ ናይታ ሰባ ንዝጋር፣ ግንባር እምበር ዘየውቅዕ ዝባን። ሎም ግማዓር ምድሪ ተፈሰሰ፣ ነውፂ ኮይኑ እምባ ተፈለጠ። መን ሜዳ ገበሮ ገድሊ ገደል፣ መብራህቲ ጠቢባን ጥበብ እምበር። ሕማቕ ብዕራይ ከጸግም ጸማዶ፣ ሕማቕ ግራት ከጸግም ዓጻዶ። ቃል ጠቢባን ከድሂ ብማዕዶ፣ ተምሳል ሻሞት ይርአ ብግህዶ። ከዋኽብቲ ጥበብ ናረሓቑ፣ ብዝኸዱ መሊሶም ይደምቁ፣ ኣካ ኸዱ ኸዱ ተመሪጾም፣ ብሩር ብርዖም ወርቂ ዝመውጹ። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውን ፈሊጡ? ጥበብ ኮዩ ናይታ ሰባ ንዝጋር፣ ግንባር እምበር ዘየውቅዕ ዝባን። ሎም ግማዓር ምድሪ ተፈሰሰ፣ ነውፂ ኮይኑ እምባ ተፈለጠ። መን ሜዳ ገበሮ ገድሊ ገደል፣ መብራህቲ ጠቢባን ጥበብ እምበር። ሕማቕ ብዕራይ ከጸግም ጸማዶ፣ ሕማቕ ግራት ከጸግም ዓጻዶ። ቃል ጠቢባን ከድሂ ብማዕዶ፣ ተምሳል ሻሞት ይርአ ብግህዶ። ከዋኽብቲ ጥበብና ረሓቑ፣ ብዝኸዱ መሊሶም ይደምቁ፣ ኣካ ኸዱ ኸዱ ተመሪጾም፣ ብሩር ብርዖም ወርቂ ዝመወጹ። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውን ፈሊጡ? ጥበብ ኮዩ ናይታ ሰባ ንዝጋር፣ ግንባር እምበር ዘየውቅዕ ዝባን። ሎም ግማዓር ምድሪ ተፈሰሰ፣ ነውፂ ኮይኑ እምባ ተፈለጠ። መኔዳ ገበሮ ገድሊ ገደል፣ መብራህቲ ጠቢባን ጥበብ እምበር። ሕማቕ ብዕራይ ከጸግም ጸማዶ፣ ሕማቕ ግራት ከጸግም ዓጻዶ፣ ካብ ጠቢባን ክርኢ ብማዕዶ፣ ተምሳል ሻሞት ይርአ ብግዱ። ከዋኽብቲ ጥበብና ረሓቑ፣ ብዝኸዱ መሊሶም ይደምቁ፣ ኣካ ኸዱ ኸዱ ተመሪጾም፣ ብሩር ብርዖም ወርቂ ዝመወጹ። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውን ፈሊጡ? ጥበብ ኮዩ ናይታ ሰባ ንዝጋር፣ ግንባር እምበር ዘየውቅዕ ዝባን። ሎም ግማዓር ምድሪ ተፈሰሰ፣ ነውፂ ኮይኑ እምባ ተፈለጠ። መኔዳ ገበሮ ገድሊ ገደል፣ መብራህቲ ጠቢባን ጥበብ እምበር። ሕማቕ ብዕራይ ከጸግም ጸማዶ፣ ሕማቕ ግራት ከጸግም ዓጻዶ፣ ካብ ጠቢባን ክርኢ ብማዕዶ፣ ተምሳል ሻሞት ይርአ ብግዱ። ከዋኽብቲ ጥበብና ረሓቑ፣ ብዝኸዱ መሊሶም ይደምቁ፣ ኣካ ኸዱ ኸዱ ተመሪጾም፣ ብሩር ብርዖም ወርቂ ዝመወጹ። ብርሃን ዳስና ካበይ ድዩ ምንጩ? ቦምባ ድዩ ናኻውን ፈሊጡ? ጥበብ ኮዩ ናይታ ሰባ ንዝጋር፣ ግንባር እምበር ዘየውቅዕ ዝባን። ሎም ግማዓር ምድሪ ተፈሰሰ፣ ነውፂ ኮይኑ እምባ ተፈለጠ። መኔዳ ገበሮ ገድሊ ገደል፣ መብራህቲ ጠቢባን ጥበብ እምበር። ሕማቕ ብዕራይ ከጸግም ጸማዶ፣ ሕማቕ ግራት ከጸግም ዓጻዶ፣ ካብ ጠቢባን ክርኢ ብማዕዶ፣ ተምሳል ሻሞት ይርአ ብግዱ። ሓዊሳ ትዕግብ መንፈሳ፣ ጸቢባ ገፊሓ ጽላለያ ንሳ፣ ክጸምእ ክጸግብ ኣነ ኣለኹ ከርሳ። ካብኣ ክርሕቕ ዝሕውሕው ይብለኒ፣ ምስ በሊሕ ኣእምሮይ ዓቐብ ይኾነኒ። ንሳ ደኣ ንሳ ገፊሓ ንኢሳ፣ በጃኣ እዛ ርእሰይ ምጭውጭው ዝበለት፣ በቲ በረኸታ ትበኒ ቅሳነት። ንዓኣ ምውናን ልዕሊ ኩሉ ጸጋ፣ ነብሲ ምስ ትፍለጥ ኣይትኸውን ስጋ። ከምታ ብሌን ዓይኒ ሕግብግብ ንዓ፣ ሰታሪተይ ንሳ ኣነ እየ ዋና። ሕራይ መደብና ናብ ምውድኡ ገጹ እዩ ዝኸይድ ዘሎ። ንደራሲ ሰሎሙን ድራር ናብ መድረኽ ክዕድሞ እየ። ቃሉ ከስምዓና እዩ ማለት እዩ። ብኽብሪ ክትቅበሉለይ እሓትት። ብድሕሪኡ ቃሉ ምስ ኣስምዐ ስድራ ደራሲ ናብ መድረኽ ደይቦም ዕምባባ ክሕቅፍዎ ክንጽበ ኢና። ድምጻዊት ኣበባ ሃይለ ድማ ብደርፊ ከተሰንዮ ንዕድመኪ። ኦ፣ ኖህ ዝበሃል ቆልዓ ወዲ ጓለይ እዩ። ከሰንየኒ መጺኡ። ከሰንየኒ እዩ መጺኡ። ጽሕፈት ጀሚሩ ኣሎ፣ ክጽሕፍ ጀሚሩ። ፒሮ ሃባ ይብለኒ። ዝኸበርኩም ሰበ ስልጣን መንግስትን ግንባርን፣ ዝኸበርኩም ኣዘዝቲ ሰራዊትን ትካላት ጸጥታን፣ ዝኸበርኩም መራሕቲ ሃይማኖት፣ ዝኸበርኩም ዲፕሎማሰኛታት፣ ዝኸበርኩም ዕዱማት ኣጋይሽ፣ ፈተውቲ ቤተሰብ፣ ክቡር ግዜኹም ሰዊእኩም ክተኽብሩንን ፍናን ክትህቡንን ስለ ዝመጻእኩም ብልቢ እናመስገንኩ ክብረት ይሃበለይ እብል። ኤድዊን ሃብል ቻፒን ዝተባህለ ሰብ ማለት እዩ፣ ብቑዕ ገጣሚ ናብ ነቢይ ዝቐረበ እዩ ከም ዝበለ ደራስን ተመራማሪ ባህልን ሰሎሙን ጸሃየ ኣብ መጽሓፉ ኣስፊርዎ ይርከብ። ብቑዕ ገጣሚ እኳ እንተዘይበልኩ፣ ኣብዚ 45 ዓመት ናይ ስነ ጥበብ ጉዕዞይ ቃና ጽኑዕ እምነት ሒዘ እየ ተጓዒዘ ኢለ ግን ብድፍረት ክዛረብ እኽእል እየ። ክኸውን እዩ ከመይ ዘይኸውን፣ ንኺድ ጥራሕ ብርሃን እዩ ቅድሜና ወዘተ ክብል ከለኹ፣ ስለ ክንበ ኢለ ዝበልክዎ ዘይኮነስ፣ ትንቢተይ ርጉጽ ከም ዝኸውን ዘእምነኒ ሰለስተ ረቋሒታት ስለ ዝሰነቕኩ እየ። ንሳቶም ከኣ፣ ሓደ፣ ንጹር ዕላማ፣ ምምጻእ ናጽነትን ሃገርን፣ ካልኣይ፣ ቅኑዕ መሪሕነት፣ ሳልሳይ፣ ውፉይ ሰራዊትን ህዝብን። እዚ ቁንጫላት ክበሃልን ክንገርን ዘምሰየ ትሕዝቶታት ብዓቕመይ ንኡስ ኣበርክቶ ከም ዝገበርኩ ኣሚትልኩም ኣሎ ዝብል ርድኢት ስለ ዘለኒ፣ ካልእ ንኽብል ተወሳኺ ግዜኹም ክቐትለልኩም ኣይደልን። ኣብዚኣ ሓንቲ ንኩሎም ስነ ጥበበኛታት ምስ ብዙሓት ሰሪሐ ስለ ዝኾንኩ፣ ኣብዚ ዝቐረበ ምስ ኣብዚ እንሕዞም ኣጋይሽና ዝህሉ ግዜ ተጾሚቑ ዝቐረበ እምበር፣ ነቶም ካልኦት ግምት ብምኽላእ ከም ዘይኮነ ክትርድኡለይ ብኽብሪ እሓትት። ዕድል እንተተረኺቡ ኸኣ፣ ናይቶም ተሪፎም ዘለዉ ስነ ጥበበኛታት ኣብቲ መጽሓፍ ሰፊሮም ዘለዉ ይኹን ካልእ ካብቲ 200 ዝበልዎ ዓንተቦይ ዘይሰፈረ ዘሎ እውን ዶኩመንተሪ ክንሰርሕ ዕድል እንተ ረኺብና፣ ኣምላኽ እንተሓጊዙና ማለት እዩ፣ ኣብኡ ክትረኽብዎ ክጽዕር እየ። ንእሽቶ ምስታ ርእሲ ትብል ግጥሚ ብዝተሓሓዝ ክዛረብ ክደሊ እየ። ነዘን ሰለስተ ረቋሒታት ዓንተወይ ዝበልኩኹም፣ ንጹር ዕላማ፣ ብቑዕ መሪሕነት፣ ውፉይ ሰራዊትን ህዝብን ዝብላ፣ ኣብታ ርእሲ ትብል ኣብቲ ናይ ዕድመ ወረቐት እውን ጽሒፈልኩም ኣለኹ፣ ኣንቢብኩም ኣለኹም። ኤልያስ እውን ደጋግማ ነይሩ። ኣብ ሓዘን ስሒቓ፣ ኣብ ሓጎስ ነቢዓ። ርእሲ እያ። ኣብ ሓዘን ምስሓቕ ማለት ከመይ ማለት እዩ? ውግእ ዝሓለፍናዮ ኩላህና ንፈልጦ ኢና። እዚ ገሻኣሎ ዝኾነ ውግእ እዩ። ውግእ ትጸንሕ፣ እቲ ውግእ ትጸንሕ እሞ ኣርባዕተ ሓሙሽተ ብጾት ይስውኡኻ። ክንድኦም ወይ ልዕሊኦም ዝኾኑ ኸኣ ተወጊኦም ይኸዱኻ። ጋንታኻ ትቖርር፣ ትውሕድ። ቆሪራ ኢልካ እንድሕር ዘኽቲምካ ግን ዘኽቲምካ ኢኻ። ህዝባዊ ግንባር ተኣምረኛ ውድብ ዝመሃረና ሽዑ፣ ስውኣትካ ቀቢርካ፣ ሓዊ ኣጒድካ፣ ጓይላ ትተክል። እረ ገለገሊኡ መስዋእትስ ወዮ ደኣ ሓሚቕና ኣይጸሓፍናዮን እምበር፣ ንኽትኣምኖ ዘጸግም እዩ። ሓደ ብጻይ ኣብ እዋኑ ዝጸሓፈሉ ይኸውን፣ ናይ ሃንደሳ እዩ። ክቢ ኮይኖም ይምህሮም ነይሩ ነቲ ፈንጂ። ኣብ መንጎ እማና መሊቋ ሹሽ ኢላ። እዛ እማና እዚኣ ምትኳሳ ኣይክተርፋን እዩ። እንድሕሪ ደርብይዋ ብምልኦም የለውን። መታን ነዞም ብምልኦም ብጾቱ ኣብኣ ዘለዎ ከድሕን ንባዕሉ በጥ ኢሉ ናብ ሓርጭ ተቐይሩ። እቶም ብጾት ግን ብንጣር መውጋእቲ ብህይወት ተሪፎም። እስኮጆታት ጥራሕ ነጢርዎም ማለት እዩ። መስዋእቲ ኤርትራ ዝጽሕፎ ኣይረኸበን፣ ብስንፍናና ከም ዝበልክዎ። እዚ እዩ። ሕጂ ከምዚ ኣጋጢሙካ ከሎ ኢኻ ጓይላ ትገብር። ምኽንያቱ እንድሕሪ ዘኽቲምካ፣ እንድሕሪ ጃጂኻ፣ እቲ ቃልሲ ክቕጽልን እዩ። ስለዚ ኣብቲ ሓዘን ክትስሕቕ ኣለካ። ኣብቲ ሓዘን ጓይላ ክትተክል ኣለካ። እቲ ንብዓት ከተጽንሖ ኢኻ፣ መኣስ ከም ትነብዕ ከኣ ግዜ ኣለዎ። ግዜኡ መኣስ ኮይኑ? ግዜ ናጽነት። ግዜ ናጽነት ኩላትና ነቢዕና፣ ስውኣትና ከኣ ዘኪርና። እቶም ቀቢርናዮም ጓይላ ጌርና ዝሰሓቕና ነጊርናዮም። እቲ ቃልሲ ክዕወት ስለ ዘለዎ ኢና ከምኡ ንገብር ኔርና እምበር ክንነብዓልኩም ጸሊእና ኣይኮንናን ኢልናዮም። ስለዚ ከምኣ ንምባል ዘስፈርክወን ነግሕታት ናይታ ግጥሚ ምዃነን ክገልጽ እደሊ። ካልእ ከም ዝበልኩም ግዜ ከይወስድ፣ ኣብ መሪሕነት ናይ ህዝባዊ ግንባር ዘስደምመኒ ብዙሕ ነገራት እዩ። ሓንቲ ግን ምስ ስንክልናይ ዝተኣሳሰር ነጊረኩም ዘረባይ ክዓጹ። ኩላትና ከም ንፈልጦ ምዝላቕ ኮይኑ፣ ተዃባኺብካ ንሳሕል እዩ፣ ግን ተዃባኺብካ ጥራሕ ኣይኮነን። ኣብ መገዲ እናድበኻ እናቐርሰምካ እዩ። ብዙሓት ሰባት እዚ ስዉእ ክትርእይዎ ዝጸናሕኩም ኣብዛ መጽሓፈይ ኣብ ባጽዕ 14 ሰዓታት ሓቒፈዮ ዝወዓልኩ ስዉእ እዩ። ኣብ ብዙሕ ግዜ ዘንትየ ኣለኹ፣ ኣብዛ መጽሓፍ እውን ክትረኽብዎ ኢኹም። ብዙሓት ሽዑ ዝተወጋእኹ እዩ ዝመስሎም። መሓውር ኣርባዕተ ተሪፈን ሰለስተ፣ ንሳተን እውን ጅልዑፋት፣ ሓባጠ ጎባጣት። ኣብኣ ኣይተተንከፍኩን፣ ገርመኩም። እቲ ምጅልዓፍ ካበይ ጀሚሩ? ካብ ቀዳማይ ወራር ገርሁ ስርናይ። ድሕሪኡ ካልኣይቲ ኢደይ እዚኣ ማለት እዩ፣ ኣብ ገርሁ ስርናይ። ድሕሪኡ እዚኣ ኸኣ ኣብ ሳልሳይ ወራር ናቕፋ ምስ በጻሕና። ድሕሪኡ ተበግሶ ወዲእና ናይ 79 ጸላኢ ኣፍዓበት ኣእቲናዮ። ኣብ ክሳድ ዓዲ ሽሩም ክልተ ለይቲ ሓዲርና። ቦጦሎኒና ሽዑ ጸላኢ ካብ ኣፍዓበት ንጉልቡብ፣ ማርሳ ጉልቡብ ማለት እዩ፣ መስመር ስለ ዝኸፈተ፣ ቦጦሎኒናን ቦጦሎኒ 58 ነቲ መስመር ናይ ብሸነኽ መዓሚደ ክንበትኮ ተላኢኽና። ኣብኣ እየ ኣነ ዝህረም ማለት እዩ። እዛ ናይ መወዳእታ ፋዱስ ክልቲአን ኣእጋረይ ማለት እዩ። እታ ሓንቲ ተቖሪጻ፣ እታ ሓንቲ ኸኣ ተጀልዒፋ ተሪፋ። ሕጂ ኣብቲ ኣነ ዝህረመልኩ ዝነበርኩ እዋን ብዙሓት ኣዝሊቖም ስንኩላን ኣብ ጀልሃንቲ ዝበሃል ቦታ ተዓቒቦም ነይሮም። ኣብኡ እንዳ ህዝቢ፣ ዕቑባት ህዝቢ እውን ቤት ትምህርቲ ሰውራ ዓንተወይ መጺጽ ዝገጠምኩላ ዝገልጻ ዝጸንሐ እውን ፈልጦ እየ እቲ ቦታ። ኣብኡ ነይሮም። ስንኩላን ምስ ተኣከቡ፣ እቲ ሃሩር እቲ ገለ እቲ ገለ ጥራሕ ኣይኮነን። ከመይ እዩ ክኸውን እቲ ኩነታት? ምናልባት ጊር ዝብሎ ኣይሰኣንን እዩ። ስንክልና ኸኣ ኣብ መጀመርያኣ ብሕልፊ ኣዝያ ከባድ እያ። ድሕሪኡ ኣኼባ ተገይሩ፣ ክቡር ምኽትል ዋና ጸሓፊ ናይ ሽዑ ብጻይ ኢሳያስ ኣፈወርቂ፣ ሕጂ ክቡር ፕሬዚደንትና፣ ኣኼባ ገይሩ። ሓደ ዓይነ ስውር ካብቶም ኣኼበኛታት፣ "ስማዕ ወዲ ኣፈወርቂ" ኢሉ፣ "ንሕና ዓይነ ስውራን ቀትሪ ብጸልማት፣ ለይቲ ብጸልማት ኣብዚ መሬት ክንገላበጥ ኢና ንውዕል ዘለና" ኢሉ ናይ መረረ ዘረባ ተዛሪቡ። ወዲ ኣፈወርቂ እንታይ ኢልዎ? "ስማዕ" ኢልዎ። ዘለናዮ ኸኣ ናይ ምዝላቕ እዋን ይነግረኩም ኣለኹ። 79 ሓዊ ዝኾነ ኲናት ዝካየደሉ እዩ። ናይ ህላዊ ሕቶ እዩ። "ስማዕ" ኢልዎ። ተጋዳላይ ኣንጻር ጸላኢ ክዋጋእ ከሎ፣ እዛ ጽፍሩ እውን ከይተተንከፈት ናጽነት ክርኢ እዩ ዝደሊ ኢልዎ። ሕጊ ናይ ኲናት ግን ከምኡ ኣይኮነን። ኲናት ናቱ ሕጊ ኣለዎ። ዕጫኻ ኢኻ ትቕበል። ስለዚ እዛ ረኺብካያ ዘለኻ ዕጫኻ እያ። ከኣልካያ ክትቅጽል ኢኻ፣ ኣይከኣልካያን ክተብቅዕ ኢኻ። መን ንመን ክቕሽሾ? ኣብ ከምዚ ዘለናዮ እዋን እዚ ክንገብረልካ ኢና፣ እዚ ክንፈጥረልካ ኢና ክንብል ንኽእል ዲና? ስለዚ መክታ ኢሎም። እቲ ዝገርመኩም ድሕሪኡ ሓደ ተኣምራት ተገይሩ። ጀልሃንቲ ሃሩር እዩ ከምቲ ዝበልኩኹም፣ ጭሩ እናረኣኻያ እያ ትወድቀካ። ኣብቲ ከምዚ ኢልካ ደቂስካ፣ ኣብዚ መዝሓሊ ማይ ጌርካ ኢኻ ክትንብንብ ናብ ነብስኻ ትውዕል። ገዛውቲ ክስራሕ ነይርዎ፣ መጽለሊ። መን ሰሪሕዎ? ስንኩላን። ወይ ዓይነ ስውር ናይ መጀመርያ ወራዲ ማይ ኮይኑ ብጀሪካን። መን ይመልኣሉ? ሓደ ኢዱ ቆራጽ ኣብታ ዒላ ኮይኑ። ክልተ ዓይነ ስውራን ይጽውዑ፣ ሓደ ብቕድሚት፣ ሓደ ብድሕሪት፣ ክልተ ጀሪካን መሰላ ጌርካ ኣብ ማእኸል ይቕረባሎም፣ ኣልዕልወን ይበሃሉ፣ የልዕልወን። መን ይመርሖም? ፓራላይዝ፣ ከምዚኣ እናበለ። እቲ ቀዳማይ ዓይነ ስውር ኣብታ መንኩቡ እዩ ዝሕዝ። እቲ ዳሕረዋይ ባዕላ እታ ጀሪካን ክመርሖ እየን። በዚ ማይ ይወርዱ ዓይነ ስውራን። ምስ ከዳተን ማይ መን ይቕበለን ኣብተን ሓመድ? ሓደ ኢዶም ቆራጻት። ኣብዚኣ ትሽትሾም ገይሮም ይህብዎ፣ የብዕጥዎ። የብዕጡ፣ የብዕጡ። መን ይነድቕ? ንሕና ቆራጻት። ንነድቕ ፍሑኽ እናበልና፣ ኣብዚኣ ተቐምጣ፣ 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 እዚኣ ምስ መልአት ተጠዊኻ ናብዚ ኮፍ ትብል። ተቐምጥ፣ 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 ምስ መልአት ትጥወ ኮፍ ትብል። በዚ ጀልሃንቲ ተነዲቑ፣ ተሰሪሑ ገዛውቲ ከምዚ ዝበለ የለን። ተኣምራት ናይ ህዝባዊ ግንባር ጸዊኻ ኣይውዳእን። መወዳእታ እታ ርእሲ ኢለያ ዘለኹ ኩሉ ብርእሲ እዩ። ኣብ ርእሲ እዩ ኩሉ። ኣነ ሰንኪለ እንድየ፣ ወዲኤ እንድየ፣ ኦሮማይ ከመይ ክኸውን እየ ዝብል ህዝባዊ ግንባር ዘይረኸቦ ጥራሕ እዩ። ህዝባዊ ግንባር ዝረኸቦ ድሮ ተስተኻኺሉ ኣሎ። ዘዝመጸ ሓድሽ ውግእ፣ እዚ ቴራፒ እዚ እዩ ዝጸንሖ ምስኡ። ኩላስ ካልእ ሰብ ኮይና እያ ትጸንሖ። እታ መጀመርያ ክህረም ከሎ ሾክ ኣላ። ዋላ ናተይ እውን ኣብ ብዙሕ ኣጋጣሚ ዕሊለ፣ ሕጂ ከንውሓልኩም ኣይደልን። መጀመርያ ሾክ ኣላ። ከምኡ ስለ ዝኾነ እዩ ቦምባታት ካላሽን ካብ ጥቓኻ ዘርሕቕዎ፣ ነብስኻ ከይትልክም። ደሓር ግን ኣብቶም ስንኩላን ምስ ኣተኻ ካልእ ህይወት ትጸንሕ። በቃ መን ፈጢርዎ እዚ? ህዝባዊ ግንባር። ዕድመ ንህዝባዊ ግንባር። የቐንየለይ። ኣብ መወዳእታ ምስጋና እየ ከቕርብ። ስነ ጥበበኛታት ሜሪ መሓርን ኤልያስ ሉቃስን ኣብዛ መጽሓፍ ተጠርኒፎም ዘለዉ 82 ግጥምታተይ ኣንቢቦም ነናቶም መእተዊ ስለ ዝጸሓፉ ኣብ ናይ ድሕሪት ገበር ሓሓጺር ገምጋሞም ስለ ዘስፈሩን ኣመስግኖም። ከም ውላደይ ዝርእያ ሪታ ብርሃነ ቅጥዒ መጽሓፍ ወይ ሌኣውት ምስ ዲዛይን ገበር ስለ ዝገበረትለይ ኣመስግና። ሎሚንታ ስቱዲዮስ ፕሮጀክተር ሒዙልና ዘሎ ሎሚንታ ስቱዲዮስ ዲዛይን ገበር ስለ ዝገበሩ ምስ ብጾቱ፣ ብስራት ይስሓቕ ከኣ ስእሊ ገበር ስለ ዝገበረ እታ መርከብ ርኢኹማ ኣለኹም ኣብቲ ባሕሪ። ንኹላቶም ስለቲ ኣዕጋቢ ምህዞኦም ኣመስግኖም። ንናይ ነዊሕ ዓመታት መሳርሕተይን እሙን ዓርከይን ሰሎሙን ጸሃየ፣ እዛ መጽሓፍ ክውንቲ ዝኾነት ሳላ ዘየቋርጽ ምኽርኻን ድፍኢትካን እያ እሞ፣ ንቐጻሊ እውን ልቦና ዝመልኦ ምኽርኻ ኣይትንፈገለይ እብሎ። ኣብ ሚነሶታ ሕቡራት መንግስታት ኣሜሪካ ዝርከቡ ፈተውተይን ኣባላት ጉጅለ ወትሩ ብኣሰሮምን ክብደት ዋጋ መሕተሚ መጽሓፍ ተረዲኦም በብዓቕሞም ከፊላዊ ደገፍ ስለ ዝገበሩለይ ብልቢ ኣመስግኖምን ኣብ ካሕሳኹም የውዕለኒ እብሎምን። ደቀይ ልዋም ሰሎሙንን ሕጂ ምሳና የለን፣ ኣብ ቤት ትምህርቲ ዋርሳይ ይከኣሎ ሳዋ ዝምህር ዘሎ ናይ መወዳእታ ሕሳስ ልደ ወደይ ፍናን ሰሎሙንን ኣብ ኮምፒውተር ብጽፈት ስለ ዝጸሓፉለይ በቲ ሓደ፣ መሓዛይን በኹሪ ጓለይን ወይኒ ሰሎሞንን፣ ከምኡ እውን ክብርቲ በዓልቲ ቤተይ ሓዳስ ሃይለ ኸኣ ኣጆኻ ስለ ዝበላኒ፣ ንኹላቶም ክብረት ይሃበለይ፣ እንቋዕ ናተይ ኮንኩም እብሎም። ናይ መወዳእታ ነዚ ጽምብል ክጅምሮ ከለኹ፣ ክሓስብ ከለኹ ማለት እዩ፣ ካብ ምድላው ጀሚሮም ካብ ጎነይ ከይተፈልዩ ዝሓገዙኒ፣ ገለ ዝረሳዕክዎም እንተልዮም ከኣ ይቕረ ክብሉለይ። ሓወይ ገሬ ድራር ኣብ በለዛ ዝሰርሕ እዩ፣ መሳርሕቱ ብዙሓት ርእየ ኣለኹ። ኢብራሂም ዓላ ኣክላ፣ ሌተና ኮሎኔል ፍስሃየ ኣድሓኖም፣ ግርማኣለም ተኪኤ፣ ተስፋሚካኤል ኪዳነማርያም፣ ዳንኤል ጸጋይ፣ ኣብርሃ ምላሽ፣ ሃይለሚካኤል ገብረመድህን፣ ሊድያ ገብረዮሃንስ፣ ኤልያስ ሉቃስ፣ ሜሪ መሓሪ፣ መኮነን ስዩም፣ ዳንኤል ስዩም፣ ነስረዲን ዓብድራሕማን፣ ዮናስ ዓንደሚካኤል፣ በረኸት ኣማረ፣ ሰሰን ዓንደሚካኤል፣ ኣዝመራ ፍትዊ፣ ሕሩይ የማነ፣ ሻም ኣድም፣ መድሃኔ በረኸትን ብጾቱን ብልቢ የመስግን። ክብረት ይሃበለይ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመጥ፣ ኣብ ምዳር ትቕላይ፣ ዝተሳሕለ ከማይ መን ይረኽቦ? እዝጊ ዝሃቦ። ዝዘርኡ ዘራኦ ኣንታ ኸይዓጸዱ፣ ወዮም ዝዓጸዱ ኣንታ ኸይሓፈሱ፣ ወዮም ዝሓፈሱ ቁራስ ከይለኸፉ፣ ክንፍተን ኢሎምናስ ኣንኪሶም ሓለፉ። ኣብ ጸልማት ኣብ ብርሃን፣ ኣብ ህውከት ኣብ ሰላም፣ ኣብ ተንኮል ኣብ ፍቕሪ፣ ኣብ ስኒት ኣብ ሰሪ፣ ተፈቲነ በሉ ከም ወርቂ ብሓዊ፣ ማዕበላ ሸቦብታ ኣሕሊፈ ብላዕሊ። ሳላ ባሕሪ ዓቕለይ፣ ሳላ ጥንቁቕ ስጉመይ፣ ወይ ነዊሕ ኣምባሲ ኣብቲ ሰፊሕ ቀላይ። ምጥማም እዩ ሓይለይ፣ ምጥማም ወምጥማም፣ ኣታ መን እሞ ክእሎ እዝጊ ጥራይ ዝሃቦ። እዚ መን ይረኽቦ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ ረቢ ዝሃቦ። ኣብ ምስጋር ትረመጥ፣ ኣብ ምዳር ትቕላይ፣ ዝተኻእለ ብኣይ መን ይኽእሎ? እዝጊ ዝሃቦ። ቀራቢ ረሓቢ ኣፍራሲ ክምስል እናበልኩ ኣንቢበየ ውሽጦም ሓሓይድ መንፊተይ ደሳሲ ንኹሎም ጸሊሙ ቀይሑ ሓጺሩ ነዊሑ ጻቕጡ ቁኑዑ ዓሽኡ ጎራሑ ሓሓይድ መንፊተይ ኣጽቢባ ትሓሑ ግርም እየ ዘንብቦ ተመክሮይ ሰፊሑ። ሳላ ባሕሪ ዓቕለይ ሳላ ጥንቆ ስጉመይ ኮይነ እውን ሓምባሲት ኣብቲ ሰፊሕ ቀላይ ምጽማም እዩ ሓይለይ ምጽማም ወምጽማም ኣንታ መን እሞ ክእሎ እስኪ ጥራይ ዝሃቦ። እዚ መን ይኽእሎ? እዚ መን ይረኽቦ? እዚ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ። ኣብ ምስጋር ትረመጥ፣ ኣብ ምጭዳድ ትቕላይ፣ ዝተሳሕለ ኸማይ መን ይረኽቦ? እዝጊ ዝሃቦ፣ እዝጊ ዝሃቦ፣ መን ይረኽቦ? እዝጊ ዝሃቦ፣ ረቢ ዝሃቦ። ዝዓበኹም ዝነኣስኩም ሳላኹም እኮ እዩ ወገነይ ፍናነይ ንያተይ ሰማየ ሰማያ ዝዓርገለይ ሓመልኩም ተሓሙለይ ዝረሓኩም ዝቐረብኩም ሳላኹም እኮ እዩ ወገነይ ፍናነይ ንያተይ ሰማየ ሰማያ ዝዓርገለይ ዝሓመልኩም ተሓሙለይ ኣብዚ ዝበጻሕኩ ተሳጊረ ጓህሪ ሳላኹም ዶ ኣይኮነን ኣብ ትሕቲ ፈጣሪ። በቲ ባሕሪ ዓቕለይ በቲ ጥንቁቕ ስጉመይ ሓምባሲ ዝኾንኩ ኣብቲ ሰፊሕ ቀላይ ሳላኹም ዶ ኣይኮነን ሳላኹም ወገነይ ምጽማም ክኢለ ምጽማም ምጽማም ከይገበርኩ ልጋም በቲ ባሕሪ ዓቕለይ በቲ ጥንቁቕ ስጉመይ ሓምባሲ ዝኾንኩ ኣብቲ ሰፊሕ ቀላይ ሳላኹም ዶ ኣይኮነን ሳላኹም ወገነይ ምጽማም ክኢለ ምጽማም ምጽማም ከይገበርኩ ልጋም። ኣነ ንስኹም ዘለላየ ኣነ ንስኹም ዘለላ መዓር መዓር ወለላ። ኣነ ንስኹም ዘለላይ ኣነ ንስኹም ዘለላይ መዓር መዓር ወለላ። ዝዓበኹም ዝነኣስኩም ሳላኹም እንድዩ ወገነይ ሳላ ሓድነት ስኒትና ኣብ ሓደ መስመር ኣለና። እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ተኾላሊዑ ኣንታ ነዚ እሞ መን ይረኽቦ ፈጣሪ ባዕሉ እዝጊ ዝሃቦ ረቢ ዝሃቦ። ሓሰብ ክብሉና ንረትዕ ደኸሙ ክብሉ ንብርትዕ በርቲዕና ሳብዚ በጺሕና ተሰላሊሙ ገዛና እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ተወራሪዑ ኣንታ ነዚ እሞ መን ይረኽቦ ፈጣሪ ባዕሉ እዝጊ ዝሃቦ ረቢ ዝሃቦ። ኣቤት ኣቤት ኣቤት። ዝረሓቅኩም ዝቐረብኩም ሳላኹም እንድዩ ወገነይ ሳላ ሓድነት ስኒትና ኣብ ሓደ መስመር ኣለና። እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ተወራሪዑ ኣንታ ነዚ እሞ መን ይረኽቦ ፈጣሪ ባዕሉ እዝጊ ዝሃቦ ረቢ ዝሃቦ። ላሎይ ሓሰብ ክብሉና ንረትዕ ደኸሙ ክብሉ ንብርትዕ በርቲዕና ሳብዚ በጺሕና ተሰላሊሙ ገዛና እዚ ውራይና ጸቢቑ ሽግ ናጽነትና ደሚቑ ደሚቑ ተኾሊዑ ዝሃቦ፣ ረቢ ዝሃቦ። ኣቤት፣ ኣቤት።